ሓባራዊ ውሳነ ኣብ ጉዳይ ኢሚግሬሽን ሕብረት ኤውሮጳ ሓድነት ክህሉ መጸዋዕታ ቀሪቡ። መንግስቲ ሽወደን ካብ ወለዲ ኣባላት ዳዕሽ ዝተወልዱ ሕጻናት ብዝምልከት ሓድሽ መብርሂ ኣውጺኡ። ሰላም ክቡራት ተኸታተልቲ ቲቪ ኣልኮምፒስ ክፍሊ ቋንቋ ትግርኛ፣ ከመይ ኢልኩም ቀኒኹም? ንሎሚ ዝተዳለዉ ዜናታት ብዝርዝር ሒዘልኩም ቀሪበ ኣለኹ። ናብ ዝርዝር ትሕዝቶ ከእትወኩም እየ። ሽወደን ኣብ ኣደላድላን ሓላፍነት ስደተኛታትን ኣብ ምክፍፋል ሃገራት ሕብረት ኤውሮጳ ብሓድነት ዝጠምር ፖሊሲ ክህሉ ከም እትደሊ፣ ነዚ ጠለብ እዚ ኸኣ ኣበርቲዓ ክትሰርሓሉ ምዃና ቀዳማይ ሚኒስተር ስቴፋን ሎቨን ኣብዚ ቀዳመ ሰንበት ኣብ ዝሃቦ ቃል ኣፍሊጡ። ንሱ ምስ ጋዜጣ ዳግንስ ኒሄተር ኣብ ዝገበሮ ቃለ መሕትት፣ ኣብ ኤውሮጳ ገለ ሃገራት ዝለዓለ ድጎማ ካብቲ ሕብረት ብሓገዝ ዝረኽባ ክነሰን፣ ኣብቲ ንኹላህና ዝምልከት ጉዳያት ከም ኢሚግሬሽንን ጉዳይ ምቕባል ስደተኛታትን ኩላህና ሓላፍነት ክንወስድ ኢና ኣብ ዝበሃለሉ እዋን፣ እተን ቀንዲ ዝሕንግዳ ማዕጾን ዝዓጽዋን እተን ካብ ኤውሮጳዊ ሕብረት ዝለዓለ ናይ ገንዘብ ደገፍ ዝወስዳ ሃገራት ምዃነን ሓቢሩ። ሽወደን ነዚ ዘይፍትሓዊ ኣካይዳ ኣብቲ ሕብረት ንምውጋዱን እተን ብሓባራዊ ስምምዓት ናይቲ ሕብረት ዘይቅየዳ ሃገራት ከኣ እገዳ ካብ ናይ ሓባር ሓገዝ ክግበረለን ክንጽዕር ኢና ኢሉ ኣሎ። ስቴፋን ሎቨን ከም ኣብነት ንሃንጋሪ ብምልዓል ዝዓበየ ሓገዝ እትወስድ ሃገር ኣብ ሓባራዊ ስራሕ ግን ብፍላይ ኣብ ጉዳይ ኢሚግሬሽን ሓላፍነት ከም ዘይትወስድ ጠሪዑ። እቶም ካብ ሽወደን ዜግነት ዘለዎም ኣባላት ዳዕሽ ዝተወልዱ ሕጻናት ናብ ሽወደን ንኽመጹሉ ዘሎ ተኽእሎ ዝህብ ተስፋ ከም ዝተራእየ ኣገልግሎት ዜና ተተ ሓቢሩ። ሚኒስተር ጉዳያት ወጻኢ ማርጎት ቫልስትሮም ብማሕበራዊ መራኸቢ ገጻት ኣቢላ ኣብ ዘርጋሓቶ ሓበሬታ፣ ሽወደን ንድሕነት ቆልዑ ቀዳምነት ብምሃብ ነቶም ናብ ሽወደን ክመጹ ዝግብኦም ቆልዑ ንምምጽኦም ከቢድ ንጥፈታት ተካይድ ከም ዘላ ተሓቢሩ። እቲ መስርሕ ግን ብውልቂ ደኣ እምበር ብጃምላ ከም ዘይረኣይ ሓቢራ ኣላ። እዚ ከምዚ ኢሉ እንከሎ፣ ሕጂ ኣብ ስቱድዮ እንዳኣተና እንከለና ዝተረጋገጸ ዜና ተፈንዩ ከም ዘሎ፣ 80 ዝኣኽሉ ቆልዑ ናብ ሽወደን ክመጹን እተን ዝቕበልኦም ኮሚናት ከኣ ወግዓዊ ሓበሬታ ብዛዕባቶም ዝመጹ ቆልዑ ተሓቢርወን ከም ዘሎ፣ ዝለዓለ ቆልዑ ክትወስድ ተሓርያ ዘላ ወይ እውን በጺሕዋ ዘሎ ስቶክሆልም ኮሚን ምዃኑ ክፍለጥ ተኻኢሉ ኣሎ። ኣብ ከተማ ኮፐንሃገን ፍሉይ ስሙ ነረብሮ ኣብ ዝተባህለ ወረዳ ኣንጻር እምነት ምስልምና ዝቐንዐ ተቃውሞ ሰልፊ ስዒቡ ኣብ መንጎ ደገፍትን ተጻረርትን ብዝተላዕለ ኣምባጓሮ እቲ ኩነት ናብ ጠቕላላ ህውከት ስለ ዝሳዕረረ ፖሊስ ዘንብዕ ጋዝ ብምጥቃም ሰልፈኛታት ክብተኑ ከም ዝገበረ ካብ ኮፐንሃገን ዝተረኽበ ሓበሬታ ኣመልኪቱ። እቲ ኣብ ዴንማርክ ብምንቃፍ ተልእኾ ሃይማኖት ምስልምናን ዝፍለጥ ራስሙስ ፓሉንዳ ንሱ ዝመርሖ ምንቅስቓስን ኣብ ዝጸውዕዎ ናይ ተቃውሞ ሰልፊ ምስ ኣንጻር እዚ ሰልፊ ዝወጹ ካልኦት ብዝተፈጥረ ናዕቢ እዩ እቲ ዕግርግር ናብ ዘይተደለየ ጥርዚ በጺሑ ክብል ፖሊስ ከተማ ኮፐንሃገን ሓቢሩ። እቲ ኩነታት ዋላ እኳ ሕጂ እንተተሃዳደአ፣ ኣብዚ ሳልስቲ ካልእ መጸዋዕታ ሰልፊ ተቃውሞ ተጸዊዑ ስለ ዘሎ ናዕቢ ከይለዓል ተሰጊኡ ኣሎ። መራሕ መንግስቲ ዴንማርክ ላርሽ ሎኬ ራስሙስ ፓሉንዳ ሰልፉን ብስነ መጎት እምበር ብጎነጻዊ መገዲ ሓሳባቶም ካብ ምንሽርሻር ክቁጠቡ ብመገዲ ትዊተር ኣቢሉ ማዕዳ ኣመሓላሊፉ ኣሎ። ኣብ ከተማ ኦሮብሩ ዝምቕማጡ ወዲ 48 ዓመት ካብ ቤት ጽሕፈት ማሕበራዊ ውሕስነት ፎርሸክሪንካሳ ዘይግብኦ ብሕማም ዝተመኽነየ ናይ 15 ሚልዮን ክሮነር ዝተገመተ ገንዘብ ኣደናጊሩ ብምውሳድ ተጠርጢሩ ኣብ ትሕቲ ቀይዲ ከም ዝወዓለ ፖሊስ ኦሮብሩ ሓቢሩ። እቲ ጥርጡር ኣብ መጀመርያ ብሰንኪ ዝነበሮ ሕማም ድጎማን ሓገዝን ክግበረሉ እኳ ውሳነ እንተተዋህቦ፣ ድሒሩ ግን እቲ ውሳነ ግጉይ ከም ዝነበረን እቲ ተሓጋዚ እውን ነቲ ዘድለዮ ገንዘብ ብፍላጥ ስጋብ 8 ዓመት ዝኣክል ግዜ ከናዋሕ ብምግባሩ ምስኡ ተኣሳሲሩ ዝተረኣየ ጥሕሰት ሕግታት ከም ዝተረኽበን እቲ ጉዳይ ዝሓዘ ቤት ፍርዲ ከተማ ኦሮብሩ ሓቢሩ። ተጠርጣሪ ንዝቐረበሉ ክሲ ዋላ እኳ እንተነጸጎ፣ ቤት ፍርዲ ግን ኣብ ትሕቲ ቀይዲ ንክጸንሕ እቲ ጥርጡር እኹል መርትዖታት ቀሪቡ እዩ ብምባል ኣብ ትሕቲ ቀይዲ ክጸንሕ ወሲኑ ኣሎ። እቲ ጥርጡር ገበነኛ ኮይኑ እንተጸኒሑ ክሳብ 4 ዓመት ናይ ማእሰርቲ መቕጻዕትን ምኽፋል ጠቕላላ ዕዳን ከም ዝጽበዮ ይግመት። ምሕጽንታን ጻውዒትን ማሕበረሰብ ዓለም ንሰላማዊ ፍታሕ ብምንጻግ ናብ ጽዕጹዕ ውግእ ዝማዕበለ ግጭት ሓድሕድ ሊብያውያን ስለ ዝቐጸለ፣ በርገሳውያን ተቐማጦ ትሪፖሊ፣ ብፍላይ ከኣ ካብ ዝተፈላለያ ሃገራት ዝተኣከቡ ስደተኛታት፣ መብዛሕቶም ካብ ሃገረ ኤርትራን ኢትዮጵያን ሶማልያን፣ ከምኡውን ካብ ሃገራት ምዕራብ ኣፍሪቃ ኣብ ሓደጋ ከም ዝወደቑ ውድብ ሕቡራት ሃገራት ኣፍሊጡ። ዛጊት በቲ ውግእ 16 ሰላማውያን ሰባት ዝርከብዎም 71 ሰባት ከም ዝሞቱን ብዙሓት ከም ዝቖሰሉን፣ 9,000 ሰላማውያን ሰባት ከኣ ካብ ቤት ንብረቶም ከም ዝተመዛበሉ ክፍለጥ ተኻኢሉ ኣሎ። እቲ ንስደተኛታት ዝከታተል ኣካል ውድብ ሕቡራት ሃገራት ዝኾነ ውድብ IOM ንዓዶም ክምለሱ ንዝኽእሉ ዜጋታት ምዕራብ ኣፍሪቃ ከም ዘገዓዓዘ ክፍለጥ ተኻኢሉ ኣሎ። ኣብ ሊብያ ዘሎ ውግእ ሓድሕድ ናይ ብዙሓት ሰብ ፍሉይ ረብሓ ኣባላት ማሕበረሰብ ዓለም ኢድ ኣእታውነት ከም ዘለዎ ብሰፊሕ ይንገር። ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዜናታት ስጋብ ሕጂ ክትከታተልዎም ዝጸናሕኩም እዮም። ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ብዛዕባ ኩነታት ኣየር ኣብ ገለገለ ከተማታት ሽወደን ናባኹም ከብሎ እየ። ሰናይ ምክትታል። ንሎሚ ሶኒ ዝተዳለዉ ዜናታት በዚ ተወዲኦም ኣለዉ። ኣብ ዝመጽእ ዘሎ ብተመሳሳሊ መደብ ስጋብ ንራኸብ ደሓን ቀንዩ። ኣብ ማሕበራዊ ገጻትና እንዳበጻሕኩም ክትሳተፉን ሰፊሕ ሓበሬታታት ኣብ ድሕረ ገጽና ክትረኽቡን በዚ ኣጋጣሚ እዚ እንዳተላበኹ ንሎሚ ዝተዳለወ ዜና ወዲእና ኣለና። ሰላም።